በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም መፍቀርቲ እግዚአብሔር አምላክ ከመይ ሓዚርኩም ከመይ ኣለኹም? እሺ ሰላማዊ እግዚአብሔር አምላክና ክሳብ ዛ ሰዓት እዚኣ ዝፈፀመ እስትንፋስ ዓዲሉ ህልዋን ዝገበረና ስም እግዚአብሔር አምላክና ይኽበር ይመስገን። ከምኡ ድማኒ ናብ ፅባሕ ዝብፅሕ እስትንፋስ ክዕድለና ቅዱስ ናቱ ፈቃድ ይኹነልና። እሺ ከመይ እግዚአብሔር አምላክ ክኽፈት ዘይክእል እትብል መዝሙር ክዝምረ ንዓይ ዝምር ልሰማዕ ክዕድለኒ ወትሮ ኣብታ ትገብርዋ ንሕልና ፀለትኩም ዘክሩኒ። ክኽፈት ዘይክእል ኣለኒ ውለድካ ኣለኒ ውለድካ ክንገር ዘይክእል ኣለኒ ውለድካ ኣለኒ ውለድካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ክኽፈት ዘይክእል ኣለኒ ውለድካ ኣለኒ ውለድካ ክንገር ዘይክእል ኣለኒ ውለድካ ኣለኒ ውለድካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ኣብ ዘበነይ ኩሉ ደጊፍካኒ ባእዳውካ ዘርዚረ ኣይወድኦን ጎይታይ ንውዕለትካ ምስኪናይ ባርያኻ የብለይን ዝኸፍለካ ዝቦ የብለይን እቲ ዓቕመይ የመስግን ንዓኻ። ክኽፈት ዘይክእል ኣለኒ ውለድካ ኣለኒ ውለድካ ክንገር ዘይክእል ኣለኒ ውለድካ ኣለኒ ውለድካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ንዑቕ ዝነበርኩ ኣነ ብሰብ ተፈንፊነ ካብ ውድቀተይ ኩሉ ኣልዒልካኒ ኣመስጊነ ነብሰይ ንውለድካ ብምስጋና ትኸፍለካ ንግሆ ምሸት ስምካ እናልዓለት ተመስግን ንዓኻ። ክኽፈት ዘይክእል ኣለኒ ውለድካ ኣለኒ ውለድካ ክንገር ዘይክእል ኣለኒ ውለድካ ኣለኒ ውለድካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ምዕብእሲኢና ነብሰይ ጎይታይ ርኢኻያ ካብዚ ነገራትካ ወሲድካ ኣዕሪፍካያ ዝኸበዳ ሸኸም ተሸኪምካ ኣውሪድካላ እንሆ ቅድሚ ሰብ ንውለድካ ትምስክር ንዓኻ። ክኽፈት ዘይክእል ኣለኒ ውለድካ ኣለኒ ውለድካ ክንገር ዘይክእል ኣለኒ ውለድካ ኣለኒ ውለድካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ኣይድንጉኒ ኣምላኽና ንኹሉ ግዜ ኣለዎ ኣብ ግዜ ሽግርና ንመልኣኹ ይፍንዎ ናይ ጽድቂ መንገዲ እናርኣየ ይመርሓና ናይ ህይወት መንገዱ እናመርሐ ዕርፍቲ ሂቡና። ክኽፈት ዘይክእል ኣለኒ ውለድካ ኣለኒ ውለድካ ክንገር ዘይክእል ኣለኒ ውለድካ ኣለኒ ውለድካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ክኽፈት ዘይክእል ኣለኒ ውለድካ ኣለኒ ውለድካ
ክነገር ዘይክእል ኣለኒ ውለትካ ኣለኒ ውለትካ ኣምላኽ ተመስገነ ናተይ ጎይታ እዚ እዩ ዓቕመይ ንህያብካ። ኣሜን ኣሜን። ስለ ቅዱስ መዝሙሩ ዝኸበረን ዝተመስገነን ይኹን። ዝወደቐን ዝነጠበን ብኣፍትጋን መላእኽቲ ገይሩ ይተኣረመለይ። ንዓይኒ ዝኹም ሓዊኹም ፀኒልኩም ስለ ዝሰማዕኹምኒ እግዚኣብሔር ኣምላኽና ወትሮ ኣብታ እትገብርዋ ናይ ሕልና ፀሎትኩምን ምህለላን ፀኒሉ ይስማዓኹም። እግዚኣብሔር ኣምላኽና ድማኒ ብሰላም ናብ ብርሃነ ትንሣኤኡ ናብ ትንሣኤኡ ከብፅሓና ቅዱስ ናቱ ፍቓድ ይኹነልና። ዝፀምናዮ ጾም ሓጢኣትና ድምስስ መንግስቲ ኣምላኽ ዘውርስ ይግበረልና። ኣሜን። ወስብሐት ለእግዚአብሔር።